سلام تغتاتلتنا channel كمي تخونو خمي تغنيو لو ما حنتا قداسيت أرستي نخلنا حبشاوي نخلنا إرتراويان بفلاي كتاقمنا تخليها زبل كواي حزا غريبة زلخو الساد ما بزعبا سنا أمرأويت النايا تبل مچم بفلاي توم إرتراويان أوش زلنا لك أبدقى زلنا بسدى زلنا دما بفلاي بستفل عليه مسجدلنا هي وسلنا حلف أمرونا قداينا يستفل عليه شجرات كخون عليه سلزي لك كمزي نقول تنسم زبلنا بزع جزء كي جنا نقبران تلنا سننا مواتي سننا بزع جزء نموز أينا حنقولنا جن زيادة ناي سننا يكون وصل له مغنياتو كند حنقولنا أدرع السكم يلن ናይ ስድራ ቤት ኣሎ ብዓዲ ሽግራቶም ሂወቶም ናብሮኦም ሓውኻ ሰርገለ መለ ብወሲኻ ትመነባብሮ ክብርሎ ካብኡ ኣብ ሱዳን ናብ ካልእ ዘለዎ ኣሕዋት ኣለው ኣብኡ ዘለዎ ኣሕዋት ከመይ ኢልና ንወፅእ ከመይ ክኸውን ሂወትና ዝብል እቶም ደገ ዘለው ብኸመይ ሓወይ ክረዲ እየ ዝብል ኣሎ ናይ ወረቐት ጉዳይ ኣሎ ወረቐት ምስ ተረኸበ ናይ ትምህርቲ ጉዳይ ኣሎ ናይ ስራሕ ኣሎ እቲ ሊስታ ኣይውዳእን እዩ ስለዚ እዚ ኣእምሮና እንተዘይተኸታቲልናዮ ብቐሊሉ ክስንፍን ክሓምምን ኣብ ዘይተደልየ ፀገምን ክእትወና ይኽእል እዩ እዚ ድማ ኣብ ሕብረተሰብ ብፍላይ ኣብ ኤውሮጳን ኣብዚ ምዕራባዊ ዓለም ዝረአ ዘሎ ኣዝዩ ዝተጋነነ ናይ ኣእምሮ ፀገም የጋጥም ኣሎ ስለዚ እዛ ናይ ሎሚ ትምህርቲ ንእሽተይ ኮነ ይኹን ንነፍስና መዓልታዊ ክንጥቀመላ ሓንጎልና ወትሩ እናተኸታተልና ክንኣልዮ ክንከናኸኖ ሳክት ከምዚ ዝኣረገ ናይ ቀደም ሓፂን ከይከውን ምክንያቱ ካልእ ኣካላትና ንሓፅቦ ኢና ሓንጎልና ግን ኣይነስተውዕለሉን ኢና ኩሉ ነገራት ከነስተውዕል ንፍትና ብፍላይ ነዚ ግዳማዊ ኣካላትና ፅቡቅ ክንክን ንገብረሉ ኢና ብተዛማዲ ንሓንጎልና ኢና ክንክን ዘይንገብር ሕጂ ናይ ሎሚ ትምህርቲ ከመይ ጌርና ንሓንጎልና ነማዕብሎ ገለ ዘይኮነስ ከመይ ጌርና ንክሰርሕ ንክዝክር ንክሕዝ ልዕሊ ኩሉ ድማ ጥዕና ንክህልዎ ንሕግዞ ኢና ክንርኢ እሞ እንተኽኢልኩም ፕሊዝ ተፀሚምኩም ትስምዕዋ ወላ እንተዘይጠዓመትኩም ወላ ሕማም እንተዘይብልኩም ወላ ሓንጎልኩም ጥዑይ ኮይኑ ይስምዓኩም እንተኾነ ክትሰምዕዋ ብክብሪ ይዕድመኩም መናብኣ እምበር ናይ ሎሚ ኣርእስቲ ትምህርትና improving your mental health and happiness እያ ትብል ከመይ ጌርና ናይ ኣእምሮና ናይ ሓንጎልና ጥዕና ንሕልዎ ሓንጎልና ጥዕንኡ እንተተሓልዩ ድማ ሕጉሳት ንኸውን ተርኢ ኣርእስቲ እያ ክትከውን እሞ ቀጥታ ናብታ ቀዳመይቲ ነጥቢ ንኸይድ እታ ቀዳመይቲ ፀገም ናይ ኩልና ናይ ዝበዝሕ ሕብረተሰብና ዘላ ሻቅሎት ወይ ኩሉ ግዜ ኣብ ሻቅሎት ኢና ንነብር ብኩሉ ሂወትና ራይዎ ቁሩብ ኣስተውዕል ተቢልናዮ መዓት ዘሻቅል ኣለና ኣብ ልዕሊ እቲ ኩሉ ሂወትና ዘሎ ሻቅሎት ድማ ሕጂ ድማ ናይ ፖለቲካ ሻቅሎት ድማ ወሲኽናሉ ኣለና ኩሉ እዚ ምናልባት ንሕና ንፅቡቅ ነገር ኢልና ንገብሮ ኣለና ንሓንጎልና ግን ዘይተደልየ ኣደራዕ ኢና ነቐምጠሉ ዘለና ክንጥንቀቕ ክንክእል ኣለና ገለገለ ኣደራዕ ክንኣልዮን ክንጉሕፎን ክንክእል ኣለና ምክንያቱ መጠን ነዊሕ ነዚ ሻቅሎትን ኣደራዕን ዝተሰከምናዮ መጠኑ ድማ እናትከመናን እናልመሰናን ንኸይድ ማለት እዩ so if there is no solution to a problem then don't waste time worrying about it ሓደ ፀገም መፍትሒ ዘይብሉ እንድሕር ኮይኑ መፍትሒ እንተዘይብሉ ምዃኑ እንተፈሊጥካ ግዜኻ ምጥፋእ ብዛዕባኡ እናተሻቀልካ እናተጨናቅካን ዘምፅኦ ለውጢ የለን መፍትሒ የብሉን እዚ ነገር እዚ so forget it እንድሕሪ ሓደ ነገር መፍትሒ የብሉን ኢልካ መደምደምታ በፅሕካ እንታይ ክትገብር ግዜ ተጥፍእ ኣለካ move on ናብ ካልኣይ ክፋል ናይ ሂወትካ ክትሓልፍ ትክእል ኣለካ but if there is a solution then stop wasting time worrying about it የግዳስ እቲ ዘሻቅለካን ዘጨናቅካን ዘሎ ጉዳይ መፍትሒ ዘለዎ እንተኮይኑ እንታይ ክትገብር ከግዜ ተጥፍእ ኣለካ እናተሸቅረርካ እናተጨነቅካ ከድካ ነቲ ሽግር ክትፈትሖ ተበገስ ምክንያቱ ተንግዜ እናተጨነቅና እናተሸቅረርናን ንዕልፈን ኣይ መፍትሒ ንሽግርና ኣምፅአን ኣይ ሂወትና ፅቡቅ ነቢርና ዝኾነ ይኹን ኣበርክቶ የብልናን እቲ ዝዓበየ ፀገም ናትና ኣብዚ ግዜ እዛ ድማ ሻቅሎት እዩ ብኩሉ ሸቀልቀል ኮይኑ ሂወትና ስለዚ ንዝኾነ ኣርእስቲ ዘሻቅለና ዘሎ በዘን ክልተ መለክዕ ንርአየን እዛ ጥቕሲ እዚኣ ካብ ደላይ ላማ ዝመፀት እያ ዝኾነ ነገር መፍትሒ ዘይብሉ ነገር ምዃኑ እንተኣሚንካ ብዛዕባኡ ተሻቂልካ ተምፅኦ ዝኾነ ለውጢ ስለዘየለ ግዜኻ ጥራይካ ትባኽን ዘለካ እቲ ግዜ እቲ ንካልእ ተጠቀምካሉ ይምረፅ እንድሕሪ እቲ ሽግር እቲ መፍትሒ ዘለዎ ምዃኑ እንተፈሊጥካ ግን እንታይ ክትገብር ሸቀልቀል ክትብል ግዜ ትሕልፍ ኣለካ ኪድ ሽግርካ መፍትሒ ድለየሉ ስርሓሉ ይብለና ኣሎ remember what you worry about 5 years ago ንኣብነት ኣብዚ ሓንቲ እዚ እዛ ናይ ሎሚ ትምህርቲ ኢንፋክት ካብ ሓደ ዓብይ
ሳይካትሪስት ናይ ስነ ኣእምሮ ናይ ከምዚ ፀገማት ንዘለዎም ንነዊሕ ዓመታት ዘማኸረ ናይ ብዙሕ ተመክሮታት ካብቲ ኩሉ ዝረኣዩ ዝቀረቦ ምክሪ ይሕዘልኩም ቀሪበ ዘለኹ ናተይ ኣይኮነ ሪሊ ክትክተልዎን ክትጥቀምሉን ተኽኢልኩም ዓብ ለውጢ ኣብ ሂወትና ከምፃልና ከም ዝኽእል ዘተኣማምን እዩ ሶ እንታይ ይብለና ኣሎ 5 ዓመት 4 ዓመት ንድሕሪት ተመሊስና ንሂወትና ንርኣያ እቲ ሽዑ ዘሻቅለና ዝነበረ ንኣብነት ኣብ ሂወተይ ምልስ ኢለ ቅድሚ 10 ዓመት ተርእዮ ወረቐት ክመፅኒ ድዩ ክወሃብ ድየ ሂወተይ ከመይ ክኸውን እዩ ገለ ክኸውን ድዩ ዝብል ሻቅሎት ነይሩ ወረቐት ምስ መፀኒ ብምንታይ ተተኪሱ ሽዑ ትምህርቲ ክረክብ ድየ ከመይ ክኸውን እዩ ናይ ትምህርቲ ጉዳይ ከመይ ክኸውን እዩ ብጣዕሚ ድቃሕ ዝኸሉን ትምህርቲ እናተምሃርኩ ከለኹ እዚ ፈተና ክሓልፎ ድየ ገለ መለዶ ከምዚ ተጋጢመ ንድሕሪት ክምለስ መብዛሕትኦም እቶም ዘጨንቁኒ ዝነበሩ ኣየጋጠሙ they were just making me crazy ኣብቲ ግዜ እቲ የፀልሉኒ ብዙሕ ሸቐል ቀሊእ ትብለይ ነይሮም none of them happened ንስኻ ድማ ወይ ንስኺ ድማ ከድኩም ተመሊስኩም ነቲ ቅድሚ 3-4 ዓመት ዘሻቅለኩም ነበረ ዘሻቅለኩም ዘጨንቀኩም ዝነበረ ረኣይዎ ኣጋጢሙ ነቲ ነገር መብዛሕትኡ ግዜ ኣየጋጥሙን እዩ That's why we should stop worrying and start living. ነቲ ዘጨንቀናን ዘሸቁረናን ዘሎ ገዲፍና ብዛዕባ እቲ ዘሎ ሂወትና ብዛዕባ እዛ ሕጂ ዘለና ሂወትና ክንነብር ንፈትን This is from Dr. Max Pemberton who has been practicing psychiatry for a long time. ዝናይ ሎሚ ትምህርቲ ብምሉኡ ካብቲ ዓብይ ሳይካትሪስት ንነዊሕ ዓመታት ኣብ ሽግራት ናይ ሰባት ናይ ኣእምሮ ፀገማት ናይ ሓንጎል ፀገማት ኣብ መፍታሕ ዝዓይ ዝነበረ ዓብ ሳይካትሪስት ዶክተር ማክስ ፔምበርተን ዝተባሃለ ዝመፀ እዩ እሞ ዝያዳ ካብ ናቱ ትዕዝብትን ካብ ናቱ ተመክሮን ካብ ናቱ ፍልጠትን ስለ ዝኾነ ንዓና እውን ከም ናይ ክኢላ ሓሳባት ክሕግዘና ይኽእል እዩ ኢለ ይቐሪበ እዮ Second, be nice to yourself. እዚኣ ምናልባት ቀላል ነገር ትመስለና ሰባት ሲኢሎሞም ካብ ንዝኾነ ይኹን ሰባት ዝብድልዎ ወይ ዝፀርፍዎ ወይ ዘዋርድዎ ወይ ዘዳኽምዎ ንነፍሶም 3 ኣስፍናቱ የዳኽምዋ ይብሉ especially ሰባት ናይ ሓንጎል ፀገም ከጋጥሞም ከሎ እቲ ቀዳማይ ፀገም ቀዳሞት ፀላእቲ ናይ ነፍሶም እናኾኑ እዮም ዝመፁ እዚኣ ክትስተውዕሉ ኣለኩም ቀዳማይ ምልክት ናይ ኣእምሮ ፀገም ኣንፃር ነፍስኻን ኣንፃር ኣካላትካን ኣንፃርካ ኢኻ ትኸውን ንስኻ ካልእ ሰብ ኣይኮነን ኣንፃርካ ዝኸውን ንስኻ ነፍስኻ ዝጎድእ ነገር ጥራይ እናገበርካ ትኸይድ ማለት እዩ ንስኻ ድማ ከምኡ So, Dr. Max is often surprised by the way people talk about themselves like a sideway trash. በቶም ንሱ ናይ ኣእምሮ ፀገም ሃልይዎም ናብኡ ዝመፁ ዝነበሩ ሰባት ብዛዕባ ነፍሶም ክዛረቡ ከለዉ ካብ መጠን ንላዕሊ ይግረምን ይስምብድን ነይሩ ምክንያቱ ንነፍሶም ከም ሓደ ጓሓፍ ከም ሓደ ኣብ መንገዲ ተጓሒፉ ዘሎ ጓሓፍ ጨናዊ ከምኡ ገይሮም ሪኦም እዮም ነፍሶም ዝዛረብዋ ኢልካ እዚ ከዓ ኣዝዩ ዘሕዝንን ኣዝዩ ሓደገኛን ክውገዝ ዘለዎን እዩ ምክንያቱ ንነፍስኻ ክሳብ ክንድሱ እስኻ እንተራዳኺንካ ካልእ ሰብ ዳኣ ከመይ ገይሩ ክንዳ ከመይ ገይሩ ንስኻ ዘይደገፍካ ነፍስስ መን ይክድግፋ እዚ ቀዳማይ ከነወግዶን ክንጥንቀቐሉን ዘለና ሕማም እዩ Being kind to yourself doesn't take any more energy than being mean so why not trying being nice to yourself ንነፍስኻ ጥዑይ ምግባርን ጥዑይ ምሕሳብን ጥዑይ ምዝራብን ዛዕባ ነፍስኻን ሕማቕ ምግባርን ሕማቕ ምዝራብን ዛዕባ ነፍስኻን ክልቲኡ ሓደ ዓይነት ኤነርጂ ትወስደልካ ምክንያቱ እቲ ነጥፍኦ ዘለና ኤነርጂ ንክንዛረብ ምስ ነፍስና ሓደ ዓይነት ሓይሊ ሙቐት ወይ ኤነርጂ ትወስደልና question is ስለምንታይ ፅቡቕ ዘይንዛረብ መን ነፍስና ፅቡቕ ተተዛሪብና ሂወትና ክሕጎስ እዩ ከባቢና ክሕጎስ እዩ ኣብ ሂወትና ድማ ሕጉሳት ሰባት ናይ ሃርቫርድ ሪሰርች ከም ዝረኸቦ ሕጉሳት ሰባት ዝለዓለ ተኽእሎ ኣለዎም ኣብ ሂወቶም ዕውታት ንክኾኑ ካብዘይ ሕጉሳት the happiness factor ይብልዎ ሕጉሳት ተኾይና ንነፍስና ሕጉስ ዝኾነ ቃላትን ሕጉስ ዝኾነ ክብረትን ተንህባ ኣለና ኣብ ካልእ ክፋላት ናይ ሂወትና እውን ተሓጎስ ክንፀባረቕ እዩ so please try this one learn to eat زياستعلولا learn to eat move speak dress act like you really love yourself you only have you كل جزء كابلومي جميل رقم حجة زين قبرنا نبرنا لنفسك نحاد تفكر سبسي انت عينت تقبروا لنا تحالي له انت فاتو صبوك خدام تدلي صبوك بلع تدلي صبوك كنكسع سبورت قبرنا ويحك قمت الكار تدلي صبوك تزاربو تدلي صبوك تكدنا تدلي everything صبوك then do this for yourself لنفسك خم قبر الله عن نفسك كم قبرلا كاب نفسك زقربكي كاب نفسك زحشك كوي بالكن ويا بالكان سلازي نفسك تزبلت نفسك زبالكا نتوم تفاتهم كتقبروا تدلي do it for yourself that is a sign of love self-love Number 3
learn to say no. no مبال كتمهارن كتكئلن عليك. هو مبال ترى يكون لبونا تزلع على لبونا تزلع على ملكنا عوت no مباليو. ده مالتي. It's only by saying no that you can concentrate on what's really important in your life. نستفلا حتوتات طلباتنا بهيوتنا زمصنا نو زبل ملس بمهابنا انتي نقبر لنا نتاكد داس كفالنا هيوتنا يس نبل لنا ሓደ ሰብ ኣብ ትምህርቲ እንተሎ ካልእ ናብ ካልእ ዝወስድ ሕቶ ክመፅእ ከሎ ኖ ግዜ የብለይ ሶሪ ትምህርቲ እንተሎ ሓግዘኒ እንድሕር ኢሉ ሓደ ሰብ ኖ ገንዘብ የብለይን ሶሪ ካልእ ከምዚ ኖ የብለይን ኣይክእልኒ ሶሪ ዋይ ስለምንታይ ከምኡ ትብል ኣለካ ኣገዳሲ ክፋል ናይ ሂወትካ ትምህርትካ ዲ ምዕራፍ ናይ ሂወትካ ስለትገብር ዘለካ ኖ እንድሕር ኢልካ ንብዙሓት ነገራት ናብታ ተገድሰካ ፎከስ ጌርካ ክሰርሕ እሞ ንክትዕወት ዝበለፀ ዕድል ስለ ዘለካ ስለዚ learn to say no ክብሉ ዝኽእሉ ሰባት ንዝበፅሐ distraction ኣብ ሂወትካ ግዜኻ ክሰርቀልካ ዝኽእል ዘበሉ ነገራት ኩሎም ኣማሚኻ ኖ ክትብሎም ኣለካ ናይን ክትብሎም ክላለካ ብጀርመን so ኖ ክምባል ዓብ ብልሓት እዩ የስ ምባል ንኩሉ እወ ኢልካ ንነብስኻ ኣብ ዘየድሊ ስቃይ ክትእትዋ ፅቡቅ ኣይኮነን የብለይ ኣይክእልኒ ኖ ምባል ክንለምድ ኣለና. It will give you the freedom to do the things you want to do in life and will help you to stop feeling so indebted to other people. እንድሕር ንኩሉ ሰብ እወ ሕራይ የስ ትብል ተኮይንካ ናተይ ፀገሙኒ ያሳ ና ብዙሕ ነገራት ኖ ክብል ክሳብ ሕጂ ዝመሃራ ዘለኹ ጥበብያ ኖ ክትብል ተዘይክኢልካ ኩሉ ግዜ ኣብ ስክፍታን ሻቅሎትን ኣለኻ ክስታይ ከምዚያ ግበረለይ ሕራይ ክፍትነ ክስታይ ከምዚ ግበረለይ ሕራይ ክፍትነ ንኩሎም ክትገብረሎም ግዜ የብልካ. What does that mean? You'll not be happy. ምክንያቱ ንሰባት ክገብረሎም ኢልካ ስለዚ ይኽበርካ ቃልካ ንገሊኦም ኢልካ ነፍስኻ ወፃዕ ክስማዕካ so when you don't have time say I don't have time ግን ኖ ክትብል ከለኻ excuse have ኣይገብርኒ ካብ ትብልሲ መፅናዕቲ ስለ ዘላትኒ ኣይጥዕመንን እያ ትምህርቲ ስለ ዘላትኒ ኣይክልኒ ከምዚኣ ቆፀራ ስለ ዘላትኒ ኣይክልኒ excuse ክል reason ክልወካ ኣሎ ኖ ክትብል ከላ ምክንያቱ ኖ ብደረቃ ንሰብ ከተሰንብት ትኽእል እያ ጽብቕቲ ናይ ኮሚኒኬሽን ጥበቡ ናይ ኮነትን ኖ ግን ኣገባብ ኣሎ how to say no ዝበሃል ትምህርቲ ኣሎ ሓደ ካብ ድማ ቅድሚ ኖ ምባልካ ቅቡል ዝኾነ ምክንያት ክትብ ኣለካ ገንዘብ ሓግዘን እንተይልካ ከምዚኣ ነገር ይኸፍል ስለ ዘለኹ ኖ ከምዚኣ ነገር ኣጋጢማትናን ስለ ዘላ ኖ ክትብል ኣለካ give a reason ኣይተሓግዝ ይብል ኣለኹን ግን ቅድም ንመን ሓግዝ ይብል ኣለኹ ንዓኺ እንተሓጊዝኪ ንኻልኦት ክትሕግዝን ከተበርክትን ትኽእል talk out your feelings ቶማ ውሽጥና ቀቢርናዮም ዘለና ዝተፈላለዩ ሕርክርክ ዝብሉና ዘይሕጉሱና ሕማቃት ስምዒታት ኣብ ውሽጥና ደፊናዮም ኢግኖር ንገብሮም ዘለና ወይካ ከምዚ ፀቂጥናዮም ክንከይድ ንፍትን ዘለና don't think you will go longer ንስምዒታትካ ንዘይሕጉሱካ ባህርታት ኣብ ውሽጥካ ቀቢርካ ነዊሕ ክትከይድ ኣይትኽእልን ኢኻ ስለዚ ዓዊልካ ክትዛረበሎም ክትክእል ኣለካ ምስቲ ኣገዳሲ ምስ ዝለሰብ ወይካ ምስ ተኣምኖ ሰብ እንታይ ይብለና ኣሎ the more you hide your feelings ኣብ ውሽጥካ ዘሎ ስምዒታት ነዊሕ እናዓበጥካዮም እናደፈንካዮም ተኸይድካ the more they show and the more you deny them the more they grow ነቶም ስምዒታትና እናዓበጥና እናሸፈናዮም ተኸይድና በንፃሩሳቶም እናጎልሑ እናተራእዩን ይኸዱ ኣብ ውሽጥና ተደፊናዮም ኣብ ገፅና ይረኣዩ ኣብ ገለን ተገይርናዮም ኣብ ገሌና ይረኣዩ ዘይሕጉስ ምዃንካ ደፊንካ ክትከይድ ተፈቲንካ ኣካላትካ ይርዮ you better talk about it ተዛሪብካ ክትፈትሖ ትክእል ኣለካ ብኣፍካ ክትሕሱ ትኽእል ኢኻ ኣካላትካ ግን ኣይወፅኡን so you better talk about it ክትዛረበሉን ብኣፍካ ዓዊልካ ነቲ ጉዳይ ንዝግብኦ ኣካል ክትዛረበሉን ክትዛተየሉን ክትክእል ኣለካ everyone needs to have at least one person in their life they can share their thoughts and feelings with ዝኾነ ይኹን ሰብ ብዝተኻለ መጠን ሓደ ሰብ ኣብ ሂወቱ ወይ ሓንቲ ሰብ ኣብ ሂወታ ኣብ ልባ ዘሎ ስክፍታታትን ሕማቕ ነገራትን ክትዛረቦ ትደሊ ሕርክርክ ዝብላን ንኽትዛረብ ክትክእል ትኽእለሉ መድረክ ክህሉ ክኽእል ኣሎ ብዝተኻለና መጠን ተወሓደ ሓደ ሰብ ግልፂ ኮይና ውሽጥና ኣብ ውሽጥና ዘሎ ክንዛረበሉ ንኽእል ሰብ ክህልወና ከነጥርን ክንፍትን ኣለና that's very important some people prefer a journal or see a psychiatrist like Dr. Max ገለገለ ሰባት ወይ ነቲ ዘለዎም ስምዒታት ክፅሕፎ writing is one of the best journaling ይብልዎ ነቲ ዝስማዓካ ዘሎ ስምዒታት ኩሉ ክፅሕፎ ተኽኢልካ very important part of therapy
እንተረዕድል ኣሎ ድማ ናብ ሳይካትሪስት ኬድካ ድማ ብግልፂ ስምዒታትካ ውሽጡ ዘሎ ዓዊልካ ክትዛረብ ኢቭን ኣብ በይንካ ኮፍ ኢልካ ክትዛረበሎም ተኽኢልካ ካብ ኣፍካ ክወፅእ ኣለዎ ትሕጥምንምር ኢሉ ዘሎ ኣብ ርእስካ ብቃላት ክወፅእ ክጅምር ኣለዎ and that's a sign of development and progress and solution. Number 5, tell the one you love. تفكرهم سبات زلوخا يفكركم يفتوكم يحاليلكم كتبلهم عبيد كايو عبيد كيو زلقي tell them نقربو تفكر أقوال اللاتكا tell her كيتكا نقرع مغنياتو صباح نقهو كي تتنسق تغليخا قرانت زهبك كاسب يلن دعر ورحك بلاية تبلا لخا no ورحك مزلكا من نقيركا ويمي نقيركي دعر تفكر سبات لكا do it ኣብ ዓለም ሰባት ንትውሽጦም ዘሎ ነጊሮም ካብ ዝጓሃይዎ ዓቢጦም ኸይዶም ዝጓሃይዎን ዝተጣዕስዎን ይበዝሕ ልቢ ድማ ብዝነገረቶ ቃላት ዘይኮነ ትስበር ብዛዓበጠቶ ክትነግሮ ዝግባእ ዘይተዛረበቶ ቡያ ትስበርን ትምሽምሽን ስለዚ tell people if you love someone tell them ተፍቅሮ ሰብ ተለካ ተለኪ ንገርዮ life is too short ቃንዛታትና ውሽጥና ጥራይ ፀርና ያንከይድ ኣዴና ندينا نفتوى يفتوى كي خنبلا نحفر لنا you should do it today كيتك I love you mom كتب لك in fact من يفلت ذا فيديو نابقل انت خيدا I love you mom ندي حدا زي كلك كابت زبلي كتعلق بلا يدلق I don't get the time or whatever reason so كل جزء نبزحات نعرفتنا اللوان هجي الله يعرفت I want to tell them كرغبوم يدلق بستفل عليه مغنياتات يكوني that's not a good sign يقاقهم زلوخ فلتي I better do this بستخال النمتن انترخيبه سلام كبلهم اتأوشتو يزولو نقرات ككافلهم علني that's very important سخاد معهم قبل سخادكمون كلهم if you love someone tell them because hearts are broken by the words left unsaid تفتوون تفكرون تلكم نقروه you might not wake up tomorrow scary but it's true don't leave anything left unsaid take advantage of the opportunity to tell people you care the most نتوم نسخات فتوم تقدس اللومن في وقت أقدست مخانم نجرم نصبح جرانتي سلزي بالك في وقت زلوا كله وتيو تتسمع الشكا كبير كايت موت the best way to cheer yourself up is to try to cheer somebody else up Mark Twain ناي مودة تدما نكن حقوس تدلينا حنت زغللت من قدي نسبات كن حقوس لنا when you make people happy you get happy تايبل ديزل واشنطن سسعب عالم زعابي انتايو نسبات زحقوسهم مقبار مغنياتو نسبات كتحقوس تفتينكا indirectly نسخاخ عقابتن حقوسن سمعكا زي فيديو خقبرك اللغو نسالس سبات نتحقوسي I am happy بزعو قزي سبات يدولو لي قزي يبين نيشتي كبركت كاللغو يكحقوزهم كماخرهم كاللغو I feel so happy because I'm giving something نعوم كحقوزهم زخلات ليست ناتي ريتوكسهم مسلس دالي it just makes me happy سلازي نحرك تحقوسو دليهم بغليلو أب كبابيهم زلو سبات مكت تحقوسو تبقسو تحقوس دما تقمتيلو ناباهم كابتهم زحقوس منهم سبات زيادة نسهم كتحقوس يهم أي تسمعوني فتنوا لحن أو غطروا لازي زانا علوم تمرتي كم جات تمثل أمبار زي أكد أسكفالنا حنقولنا ناي أو ناي هيوتنا ناي زي أكالاتنا زخونا أمرونا شلل أين بلو شلل تيلنا بشلل كتفاناي كنت نقال لنا كنت كناخنو لنا لك كم تابلست نبرتنا تزبلت نبرتنا خاص لزخونا حنقولنا كنت كناخنو كنزريو كن لك كم تسننا حنقولنا دما تقداسنا كنو بالنا بزو فيديو تاسري هلو حنقولنا عمي كنت كناخنو خمزلنا تعينة مقاقبة please watch them نعن رأيو ما بتفيديونات يعطيكم كتاغموكم كم زخلو رقصنيه طب نمجمر يابزي ناتنا community تمتو زلغم نكو عبد حمد أخوم شمي جورجو يبحال أبجيد رارز بالشانلنا بزح نهيوتنا كل سقل تمرتات علني سلازي تمهارولو أبيولو حدرا كم وترو نزل تمرتنا تمهاركم تعبيولون بزح لو تتعتقوا زلغم كاتسلوه أجوهم كل كفالنا هيوتنا ببجزيو كحجز كفتني فلتات مودات هيبلون جينا حجينا نجمرو زلنا بحارة ما أبزل على درجهم بس مخانا يعمل كم وترو كامنا يلومي دس بلتكم وينسخم زيادة زلكم تخينوا أب كومنت رئيتوهم كتبوني ناتكم رئيتوا وصحفوا بلبي معتنكم نكالوتنا يامرو صقم وي زخونه تسمعهم زلو بليس دادولهم قال مفتح كونه مخلينو بزحات اب حما غزي حجزوم مخانو بزح غزي يمصحفوا لي سلازي
ኣይትብቀቑ ንካልኦት ሰባት ክጠቕሞም እዩ ዝበልኩሞም ከም ጊፍት ጌርኩም ስደድብሎም ከም መፅሓፍ ሰደድኩምሎም ኮይኑ ክስምዖም ይኽእል እዩ ድሕሪ ምበሃል እዛ ቪድዮ ዝተወዲያ ኣላ ኣብ ካልእ ስራሕ ክሳብ ንራኸብ ተሓንቀኒ እዩ ቻው